ሰላም ኣምላኽ ንዓኹም ህፃናት፣ ከመይ ቀኒኹም? ሕጂ ኸኣ ካብ ቃል ኣምላኽ መቐጸልታ ዛንታ ሒዘልኩም መጺአ ኣለኹ። ሕራይ ዶ? ንፉዓት ህፃናት። ጎይታ የሱስ ክርስቶስ ብዙሕ ተኣምራት ከም ዝገበረ ትፈልጡ ኢኹም ምሽ ህፃናት? ንፉዓት፣ ንፉዓት ህፃናት። ብዙሓት ሕሙማት ከም ዘሕወየ፣ ብዙሓት ስንኩላን ከም ዘሕወየ ትፈልጡ ኢኹም ምሽ ህፃናት? ንፉዓት። ሕጂ ኸኣ ካብቲ ብዙሕ ተኣምራት፣ ብዙሕ ፈውሲ ዝገበሮ ጎይታ የሱስ ክርስቶስ ሓንቲ ክንመሃር ኢና። ሕራይ ዶ? ንፉዓት ህፃናት። ትርእይዋ ኣለኹም እዛ ገዛ? ንፉዓት። መእተዊ ማዕጾ ኣበየን እዩ? ትርእይዋ ኣለኹም? በቲ ተዓጽዩ ኣሎ ምሽ? ንፉዓት። ፊኒስትራ ኸኣ በዚ ኣሎ። ንፉዓት። በዚ ኸኣ ረኣዩ፣ ኣስካላ ኣስካላ ብላዕሊ ናብቲ ላዕሊ ገዛ ትርእይዎ ኣለኹም? ትርእይዎ ኣለኹም? ፈሪሱ ነዃል ኮይኑ። እንታይ እዩ ኮይኑ እዚ? ክነግረኩም እየ ብዛዕባ እዚኣ። ሕራይ ዶ? ንፉዓት ህፃናት። ትርእይዎ ኣለኹም? ኣብ ላዕሊ እዛ ገዛ ፈሪሳ ኣላ። ንፉዓት ህፃናት። ሕጂ ህፃናት እንታይ ክነግረኩም እየ መሲልኩም? ካብቲ ጎይታ የሱስ ክርስቶስ ብዙሕ ተኣምራት ዝገበሮ ሓንቲ ካብኡ። ሕራይ ዶ? ንፉዓት። ሓደ ግዜ ኣብ ሓንቲ ገዛ ኮይኑ ይምህሮም ነይሩ። ትርእይዎ ኣለኹም እዛ ገዛ? ኣብኡ ኸኣ ብዙሕ ሰብ ነይሩ መሊኡ። ስለዚ እዞም ኣብዚ ደገ ዘለዉ ትርእይዎም ኣለኹም ክኣትዉ ኣይከኣሉን። ሰፈር ስኢኖም ወይ ከዓ ቦታ ኣይነበሮን። ዳሕራይ ሓደ ወዲ እንደገና ዝሓመመ፣ ካልኦት እንታይ ገይሮም መሲልኩም? ትርእይዎ ኣለኹም? ብዓራት ገይሮም ሒዞሞ መጺኦም። ምኽንያቱ ሓሚሙ ክኸይድ ኣይክእልን እዩ። ኣብራኹ ሕራይ ዶ? ብእግሩ ክኸይድ ኣይክእልን እዩ። ትርእይዎ ኣለኹም ከምዚ ሓፍ ኣቢሎሞ ዘለዉ? ንሱ እንታይ ይበሃል መሲልኩም? ኣብ ናይ ቀደም ግዜ ዓራት። ምኽንያቱ ከምዚ ሕጂ ዓራት ዘሎ ዓራት ኣይነበረን። ኣብ መንጸፍ ኣንሶላ ኣብ መሬት ኣንጺፎም እዮም ዝድቅሱ ነይሮም። ድሓር ግን ህፃናት ክኣትዉ ኣይከኣሉን። ምኽንያቱ ትርእይዎም ኣለኹም ብምሉኦም እዚኦም ሰባት ከማን ኣብዚ ይጽበዩ ኣለዉ። ሽዑ እንታይ ገይሮም መሲልኩም? ሓደ ነገር ሓሲቦም። ምኽንያቱ ጎይታ የሱስ ክርስቶስ ከም ዘሕውዮ ብልቦም ጽቡቅ ገይሮም ኣሚኖም ነይሮም። ሪኢኹም ህፃናት፣ ተዓንተ ወይ ደረኣኹም ክጅምር ከለኹ እታ ገዛ ሪኢኹም ኣብ ላዕሊ ምሽ ነዃል ነይርዋ? ንፉዓት ህፃናት እዚኦም እዮም ከምኡ ገይሮም ረኣዩ። እንታይ ይገብርዎ ኣለዉ? ኣብ ላዕሊ ደይቦም በቲ ስካላ የፍርስዎ ኣለዉ። ምኽንያቱ ንጎይታ የሱስ ክርስቶስ ኣሚኖም ክሕውዮ እኽእል እዩ ነዚ ብእግሩ ክኸይድ ዘይክእል ኢሎም። እዚ ኸዓ ገመድ ሒዙ ኣሎ ትርእይዎ ኣለኹም። ዳሕራይ በቲ ላዕሊ ኣንኪሎም ወይ ከዓ ኣፍሪሶም። ዋው፣ ሪኢኹም ህፃናት ናብቲ ጎይታ የሱስ ክርስቶስ ዘለዎ ሩም ወይ ከዓ ገዛ ናብኡ እንታይ ገይሮሞ መሲልኩም ህፃናት? የእትዮሞ እቲ ገዛ። የሱስ ክርስቶስ ከዓ፣ ጎይታ የሱስ ክርስቶስ ከዓ እምነቶም ገሪምዎ፣ ማዕረ ክንደይ ከም ደኣመንዎ። ትርእይዎ ኣለኹም እዚ ከልቢ? ትርእይዎ ኣለኹም ህፃናት? ኣብዚ ኣብታ ገዛ ምስ ኣምፅዎ ጎይታ የሱስ ክርስቶስ እምነቱ ሪኡ እንታይ ኢልዎ መሲልኩም? ሓጢኣትካ ተገዲፍልካ ኣሎ ኢልዎ። ወይ ናትካ ሓጢኣት ኣነ ይቕረ ኢለልካ ኣለኹ ኢልዎ። ደሓር እዞም ፈሪሳውያን እንታይ ገይሮም መሲልኩም? እዞም መምሃራን ናይ ኣይሁድ፣ ዋእ፣ እንታይ ድብል ደሎ? ሓደ ኣምላኽ ጥራይ እዩ ሓጢኣት ዝገድፍ። እንታዋይ ኮይኑ እዩ እዚ? ኢሎም። ሽዑ ጎይታ የሱስ ክርስቶስ እንታይ ኢልዎ? ስለምንታይ ከምኡ ትሓስቡ? ኢልዎም። ምኽንያቱ ኣነ ሓጢኣት ክገድፍ ከም ዝኽእል ከርእየኩም ኢለ እየ ኢልዎም። ስለዚ ነዚ ስንኩል ተስእ ኢለ ከተስኦ ከም ዝኽእል ከዓ ረኣዩ ኢልዎም። ደሓር እንታይ ኢልዎ መሲልኩም ህፃናት? ዓራትካ ኣልዒልካ ተስእ ኢልዎ። ዋው፣ ሪኢኹም ህፃናት? ድሕሪኡ ተሓጒሱ። ምኽንያቱ እግሩ ክኸይድ ኣይክእልን እዩ ነይሩ ህፃናት። ኩሎም እቶም መምሃራን፣ እቶም ኣብኡ ዘለዉ ህዝቢ ከዓ እንታይ ኮይኖም? ተሓጒሶም እቶም ህዝቢ ክብሪ ንእግዚኣብሔር ሂቦም። ትርእይዎም ኣለኹም ህፃናት? ምኽንያቱ የሱስ ክርስቶስ ጎይታን ኣምላኽን እዩ። ሕራይ ዶ ህፃናት? ምኽንያቱ ኩሉ ክገብር ዝኽእል እዩ። ሓጢኣትና ይቕረ ይብለልና። ድሕር ሓሚምና፣ ድሕር ዝኾነ ነገር ጸገም ጌርና ከኣኒ ንሱ እንታይ ይገብር? ይፍውሰና። ሓራይ ዶ ህፃናት? ንፉዓት። እንታይ ኢለኩም? ጎይታ የሱስ ክርስቶስ እንታይ እዩ? ኣምላኽን ጎይታን እዩ። ሓራይ ዶ ህፃናት? ንፉዓት። ኣብ ዝቕጽል ከኣኒ ካልእ ጎይታ የሱስ ክርስቶስ እንታይ ተኣምራት ከም ዝገበረ ሒዘልኩም ክመጽእ እየ ህፃናት። ሓራይ ዶ? እግዚኣብሔር ኣምላኽ ፍቕሪ እዩ። ጎይታ የሱስ ክርስቶስ የፍቅረኩም እዩ ህፃናት። ኣብ ዝቕጽል ዛንታ ካልእ ቪድዮ ሒዘልኩም ክመጽእ እየ። ቻው ህፃናት።